ኣካዳሚያዊ ብቕዓት ተምሃሮ ንምብራኽ ውህደት ወለዲ፣ ተምሃሮን ቤት ትምህርትን ወሳኒ ምዃኑ ርእሰ መምህራን ዝተፈላለያ ኣብያተ ትምህርቲ ንኡስ ዞባ ሃይኮታ፣ ኣመሓደርቲ ከባብን ኮሚተ ወለድን ኣብ ዝተረኽቡሉ ኣኼባ ተሓቢሩ። ርእሰ መምህራን ኣብያተ ትምህርቲ ናይቲ ንኡስ ዞባ ኣብ ዘቕረብዎ ጸብጻብ፣ ንጥፈታት ምጥፋእ መሃይምነት ዘተባብዕ እኳ እንተኾነ፣ ዘዛኒ ስለ ዘይኮነ ብዝበለጸ ክስርሓሉ፣ ሱታፌ ደቂ ኣንስትዮ ኣብ ትምህርቲ ተወዳዳሪ እናኾነ ይመጽእ ብምህላዉ፣ ዝያዳ ንምትብባዕን ምምሕዳራትን ሃገራውያን ማሕበራትን ኣበርክቶአን ከዕዝዛ፣ ካብ ዝተፈላለየ ከባቢታት ናብ ኣሕደርቲ ቤት ትምህርቲ ኣብ ዝሓልፉ ተምሃሮ ንዝረአ ምቁራጽ ንምውጋድ ጻዕርታት ክካየድ፣ ጥርናፈ ህዝቢ ኣብ መስርሕ ምምሃርን ምስትምሃርን ዘለዎ ጽልዋ ተራእዩ ብዕቱብ ክድፍኣሉ፣ ከምኡውን መርዓ ትሕቲ ዕድመ ክውገድ ኣዘኻኺሮም። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብ ንኡስ ዞባ ሃይኮታ መምህር ዓብደላ ማሕሙድ ኣብ ዘስምዖ ቃል፣ ህዝብን መምህራን ዝገብሮ ዘሎ ንዋታውን ሞራላውን ደገፋት ዓጸፋ ንክሰርሑ የተባብዖም ከም ዘሎ ብምጥቃስ፣ ኣብ መደብ ትምህርቲ ንዓበይቲ መጺኡ ዘሎ ለውጢ ንኽዕቀብ፣ ርእሰ መምህራንን ኣመሓደርቲ ከባብን ተወሃሂዶም ክሰርሑ፣ መርዓ ትሕቲ ዕድመ ንምውጋድ ግደ ማሕበራት ክሕይል፣ ከምኡውን ጠንቂ ምብኳር ተጸኒዑ ፍታሕ ክናደየሉ ምዃኑ ሓቢሩ።